ፕሬዚደንት ኣሜሪካ ዶናልድ ትራምፕ ንልኡላውነት ኤርትራን ንሃገራት ኣፍሪቃን ክዘርግ ዝጸንሐ ዓለማዊ ቤት ፍርዲ ገበን ንምዕጻው ወሲኑ። ፕሬዚደንት ኣሜሪካ ዶናልድ ትራምፕ ነቲ ንነዊሕ ዓመታት ኣብ ልዕሊ ኤርትራን መራሕትን ዝተፈላለዩ ናይ ምፍርራሕ ስጉምቲ ክወስድ ዝጸንሐ ዓለማዊ ቤት ፍርዲ ገበን ብትሪ ከም ዝተቃወሞን ንስልጣኑ ንምድራት ወሳኒ ስጉምታት ይወስድ ከም ዘሎን ተገሊጹ። ብመሰረት ካብ ዋሽንግተን ዝወጹ ዘለዉ ጸብጻባት ከም ዘመላኽትዎ፣ ማርኮ ሮቢዮ ብወገኑ እዚ ቤት ፍርዲ ተሓታቲ ዘይብሉ፣ ንልኡላውነት ሃገራት ዝግህስን ንፖለቲካዊ ረብሓታት ዝጥቀመሉን ትካል ምዃኑ ብምግላጹ ብርቱዕ ነቐፌታ ኣቕሪቦምሉ። ማርኮ ሮቢዮ ኣብ ዝዘርግሖ ጽሑፍ፣ እቲ ዓለም ለኻዊ ቤት ፍርዲ ገበን ንባዕሉ ተሓታቲ ዘይብሉ ዳኛ ዓለም ክኸውን ይደሊ ኣሎ። እዚ ድማ ልኡላውነት ኣሜሪካን መሓዙታን ዘፈራርሕ እዩ ብምባል፣ ኣሜሪካ ንስልጣን እዚ ቤት ፍርዲ ከም ዘይትቕበሎ ድማ ኣፍሊጡ። እዚ ስጉምቲ እዚ ብፍላይ ንሃገር ኤርትራ ዓብዪ ትርጉም ከም ዘለዎ ተንተንቲ ይገልጹ። ዓለም ለኻዊ ቤት ፍርዲ ገበን ንልዕሊ 14 ዓመታት ኣብ ልዕሊ መራሕቲ ኤርትራ፣ ብፍላይ ድማ ኣብ ልዕሊ ክቡር ፕሬዚደንት ኢሳያስ ኣፈወርቂ፣ ሓላፊ ቁጠባዊ ጉዳያት ህግደፍ ኣቶ ሓጎስ ገብረሂወት፣ ከምኡ እውን ጀነራል ፊሊጶስ ወልደዮሃንስን ካልኦት ላዕለዎት ሓለፍትን ናይ መገሻ ዓጽዋን ካልእ ናይ ምፍርራሕ ስጉምትታት ክወስድ ከም ዝጸንሐ ድማ ዝዝከር እዩ። ኤርትራውያን ተዓዘብቲ ከም ዝሕብርዎ ድማ፣ እዚ ቤት ፍርዲ እዚ ንሃገራት ኣፍሪቃ ንምጭባጥን ፖለቲካዊ ጸቕጢ ንምፍጣርን ብምዕራባውያን ሃገራት ከም መሳርሒ ኮይኑ ድማ ክጥቀም ጸኒሑ እዩ። ሕጂ ግን ፕሬዚደንት ትራምፕ ነቲ ትካል ብወግዒ ብምቅዋም፣ ንስርሑ ንምዕጻው ወይ ድማ ንምድራት ብምውሳንን፣ እቲ ኣብ ልዕሊ ኤርትራ ክካየድ ዝጸንሐ ፖለቲካዊ ሃደን መወዳእታ ክረክብ ተስፋ ከም ዘለዎ ድማ ይግለጽ። እዚ ምንቅስቓስ ኣብቲ ዞባ ሓድሽ ፖለቲካዊ ሚዛን ክፈጥር ከም ዝኽእልን፣ እተን ንልኡላውነት ክብላ ምስ ኣሜሪካ ዝስለፋ ሃገራት ካብቲ ብስም ዓለማዊ ፍትሒ ዝካየድ ዝነበረ ተጽዕኖ ነጻ ክኾና ከም ዝኽእላ ድማ ይግለጽ ኣሎ። እዚ ከምዚ ኢሉ እንከሎ ድማ ኣሜሪካ ንኢራን መጻብቦ ሆርሙዝ ከም መሳርሒ ፖለቲካዊ ጸቕጢ ትጥቀመሉ ኣላ ክትብል ትኸስስ። ሚኒስተር ጉዳያት ወጻኢ ኣሜሪካ ማርኮ ሮቢዮ፣ ኢራን ነቲ ስትራቴጂካዊ ኣገዳስነት ዘለዎ መጻብቦ ሆርሙዝ ከም መሳርሒ ፖለቲካዊ መዋገኢ ትጥቀመሉ ኣላ ክብል ብወግዒ ክሲ ኣቕሪቡ። ማርኮ ሮቢዮ ኣብ ዝሃቦ መብርሂ፣ ኢራን ነቲ ኣብዚ ሕጂ እዋን ኣብ ዞባ ማእከላይ ምብራቕ ሰፊኑ ዘሎ ተኸታታሊ ጎንጽታት ከም ኣጋጣሚ ብምጥቃም ንዓለማዊ ንግዲ ንምግዳድን ኣብ ዝካየድ ዘተ ሰላም ብልጫ ንምርካብን ትጽዕር ከም ዘላ ድማ ገሊጹ። ብመሰረት እቲ ሚኒስተር ዘውጽኦ ሓበሬታ ከም ዘመላኽቶ ድማ፣ እዚ ስጉምቲ ኣብቲ ዞባ ዝያዳ ጸቕጢ ንምፍጣርን ንረብሓታት ኢራን ንምስጓምን ዝዓለመ እዩ። መጻብቦ ሆርሙዝ ዓለማዊ መስመር ንግዲ ነዳዲ ዝሓልፈሉ ወሳኒ ኣፍደገ ብምዃኑ፣ ኢራን ኣብቲ ቦታ ዝተካየደ ወታደራዊ ምንቅስቓስ ይኹን ናይ ምዕጻው ስግኣት ኣድላዪ ስጉምታት ክትወስድ ምዃና ድማ ኣፍሊጣ ኣላ። እዚ ሓድሽ ክሲ ነቲ ኣብ መንጎ ክልቲአን ሃገራት ሰፊኑ ዘሎ ጸቢብ ርክብ ዝያዳ ከም ዝወጠሮ ድማ ይግመት። ብዛዕባ ዓሰብ ብዙሕ ተዘሪቡላ። ካብ ሎሚ ናጋ ክጅምርዋ እዮም እታ ኲናት ኢልና። ንምንታይ ተሪፋ ይመስለኩም? ንምንታይ ተሪፋ? ስለ ለይደለያ፣ ዓሰብ ስለ ለይደለያ፣ እታ ባሕሪ ስለ ዘይደለያ፣ እታ ጽምዶ እያ ጠንኪራ። እታ ጽምዶ ጠንኪራ፣ እተን ዘለዋ ዓቕምታት እውን ተወዲበን እንተተጀሚርዋ መወዳእታ ኣብ ባዕሉ ከም ትኸውን ስለ ዝፈለጣ ብይሕደር ኣጽኒሕዋ። ይሓደጋ ይኸዘለ። ብኻሊእ ዜናና ድማ፣ ህወሓት ምስ ፋኖን ኦላን ብምልፋን ናብ ኣዲስ ኣበባ ንምግስጋስ ትልሚ ከም ዘለዎ ኣፍሊጡ። ኣብ ኢትዮጵያ ዘሎ ፖለቲካዊ ወጥሪ ናብ ሓድሽ ምዕራፍ ተሰጋጊሩ ኣብ ዘለወሉ እዋን፣ ህወሓት ምስ ዕጡቓት ሓይልታት ፋኖን ሰራዊት ነጻነት ኦሮሞን ናብ ርእሰ ከተማ ኣዲስ ኣበባ ንምግስጋስ ትልሚ ከም ዘለዎ ኣቃሊሑ። ሓላፊት ቤት ጽሕፈት ህወሓት ተጋዳሊት ፈትለወርቅ ገብረእግዚኣብሄር መንጆሪኖ ኣብ ዝሃበቶ መግለጺ፣ ንስርዓት ብልጽግና ንምቅላስን ካብ ስልጣን ንምእላይን ምስ ዝተፈላለዩ መሓዙታት ሓይልታት ተጣሚድካ ይስራሕ ከም ዘሎ ድማ ኣረጋጊጻ። እዚ ሓድሽ ስትራቴጂካዊ ልፍንቲ ነቲ ስርዓት ኣብ ከቢድ ወታደራዊ ይኹን ፖለቲካዊ ስግኣት ዘውድቕ ምንቅስቓስ ምዃኑ ድማ ተገሊጹ። ተዓዘብቲ ከም ዝሕብርዎ፣ ንዕድመ ስርዓት ብልጽግና ኣብ ዓብዪ ብድሆ ኣውዲቕዎ ዘሎ ቀንዲ ረቋሒ፣ እቲ ኣብ መንጎ ህዝብታት ኤርትራን ትግራይን ኣምሓራን ዓፋርን እናማዕበለ ዝመጽእ ዘይሕባእ ቃልሲ ንምድጋፍ እዩ። እዚ ህዝባዊ ምትእስሳር እዚ ነቲ ስርዓት ንምምኻን ወሳኒ ተራ ይጽወት ከም ዘሎን ሓተታ ዘየድልዮ ሓቂ ኮይኑ ከም ዘሎ ድማ ጸብጻባት የመላኽቱ። እዚ ምንቅስቓስ እዚ ኣብ መጻኢ ኢትዮጵያን ቀርኒ ኣፍሪቃን ዘይተረጋገጸ ፖለቲካዊ ሃዋህው ድማ ፈጢሩ ይርከብ። እቲ ልፍንቲ ናብ ተግባር ምስ ዝትርጎም፣ ኣብቲ ዞባ ዓብዪ ናይ ሓይሊ ሚዛን ለውጢ ከም ዘስዕብ ድማ ይግመት። ብዙሕ ዕጡቕ ኣብ ጎኒ ብልፅግና ኮይኑ ኣንፃር ሰራዊት ትግራይ ዝተሰለፈሉ ኩነታት እዩ ነይሩ። ሕዚ ኸ እንተ ኢልና ኮይንና ግን ኣዲስ ኣበባ ክሳዕ ዝብፃሕ በይንና ንሽከሞ ኢና ማለት ኣይኮነን። ኣብ ኣፍ ደገ ኣዲስ ኣበባ እዮም ዝቃለሱ ዘለዉ። ፋኖ ኣሎ ኣፍ ደገ ኣዲስ ኣበባ፣ ናይ ኦሮሞ ነፃነት ሰራዊት ኣሎ ኣፍ ደገ ኣዲስ ኣበባ። መሓዙት እኒሄውና ማለት እዩ። ምስ መሓዙት ኮይንካ ዝስራሕ ስራሕ እዩ ክኸውን ሕዚ ማለት እዩ። ስለዚ እዚ ግድን ክንጥቀመሉ ዘለና እዩ። ስለዚ ምጥንቃቕ የድሊ እዩ ዝብል ክሳዕ ሕዚ እቲ ናይ ሓባር ፀላኢ ሓደ ዓይነት ኢና። ብሓባር ኮይንካ ናይ ምቅላስ ድሌት ኣብ ኩሉ ፅቡቕ እዩ። መዋፅእና ግን እንታይ እዩ? ምጥንካር እዩ። ኣብቲ ናይ ሓባር ንገብሮ ቃልሲ እውን ሲ ናይ ትግራይ ዓቕሚ ተዳኺሙ ኣይኮናን ክንወፅእ ዘለና፣ ጠንኪርና ንወፅእ። ስለዚ ሕዚ እውን መዋፅእና ናይ ባዕልና ናይ ውሽጥና ዓቕሚ፣ ውሽጥና ንጠንክር። ኣብቲ ምሕዝነት ከይኮና ክስታይ ንገብር፣ ከም ንሱ ጥራሕ ዘዋፀና ከይኮና ክንሓስብ ዘለና፣ ዝለዓለ ትኹረትና ኣብ ውሽጥና ጌርና ክንሓስብ እዩ ዘለና ማለት እዩ። ብኻሊእ ዜናና ድማ ኣብ ኢትዮጵያ ወረዳ ምዕራብ ዓባይ ከተማ ብርብር ሓደ ብመንግስቲ ዝተዓጠቐ ፖሊስ ንውላዱ ብሓይሊ ብረት ኣፈራሪሑ ከም ዝዓመጻ ዝሕብር ዘስንብድ ዜና ተሰሚዑ። እቲ ገበነኛ ፖሊስ ግርማ ጌታቸው ዝተባህለ ኮይኑ፣ ነታ ጓል 20 ዓመት ተምሃሪት ተሽዓይ ክፍሊ ዝኾነት ጓሉ ሃና ግርማ ምሸት ሰዓት 8 ኣቢሉ ቡን እናፍልሐት እንከላ እዩ ነቲ ገበን ከም ዝፈጸሞ ገሊጹ። ብመሰረት ዝወጹ ዘለዉ ሓበሬታታት ከም ዘመላኽትዎ ድማ፣ እቲ ተኸሳሲ መንግስቲ ዕጡቕ ሽጉጥ ብምውጻእ ብምፍርራሕ ብሓይሊ ናብ መደቀሲ ክፍሊ ብምውሳድ ክብረ ንጽህና ከም ዝገሰሳ እዩ ተገሊጹ። እታ ግዳይ ርዱእኒ ኢላ ብምጭዳራ፣ ጎረባብቲ ሰሚዖም ብቕልጡፍ ናብቲ ገዛ ብምምጻእ ነቲ ተግባር ብምርግጋጾም ንፖሊስ ድማ ሓቢሮም ኣለዉ። እዚ ዘስካሕክሕ ፍጻመ ኣብቲ ሃገር ሰፊኑ ዘሎ ተሓታትነት ዘይብሉ ምዕዳል ኣጽዋርን ማሕበራዊ ቅልውላውን ዘርኢ ምዃኑ ድማ ተዓዘብቲ ይገልጹ። ኣብ ኢድ ህዝቢ ብኣማኢት ኣሽሓት ዝቑጸሩ ብረታትን ቦምባታትን ብዘይ ቁጽጽር ይርከቡ ምህላዎም ንኸምዚ ዓይነት ገበን ዝያዳ መንገዲ ከም ዝጸረገ ድማ ይንገር። ብዙሓት ነቲ ኩነታት ክገልጽዎ እንከለዉ፣ ኣብ ኢትዮጵያ ሰላምን ሕግን ተሳኢኑ፣ ሓይለይ ሓይልኻ ዝነግሰሉ ማሕበራዊ ሕሰም ዝምረረሉን ግዜ ኮይኑ ከም ዘሎ ድማ ብምረት ይዛረቡ። ሰራሒ ታሪኽ ተቐዳዳማይ ብንያም ግርማይ ባንዴራ ሃገሩ ተሰኪሙ ውድድር ኪሎ ሜትር ዛዚሙ። ኣብቲ ዓለማዊ ኣቓልቦ ስሒቡ ዘሎ ውድድር ብሽክሌታ፣ እቲ ሰራሒ ታሪኽ ብዝብል ቅጽል ስም ዝፍለጥ ኤርትራዊ ጅግና ብንያም ግርማይ፣ ነታ ብሕብርታት ባንዴራ ኤርትራ ዝተሰርሐት ክብርቲ ማልያ ወቂቡ፣ ኣብ ውድድር ውልቃዊ ኪሎ ሜትር ብሰላምን ብዓወትን ተሳቲፉ። እቲ ተቐዳዳማይ ነቲ ውድድር ብሰላም ምዝዛሙ ጥራይ ዘይኮነስ፣ እታ ዝተኸደና ሃገራዊት ማልያ ኣብቲ መድረኽ ፍሉይ ግርማን ሓበንን ሂባቶ ከም ዝወዓለት ድማ ተዓዘብቲ ገሊጾም። እዚ ምንቅስቓስ እዚ ንመንነት ጽንዓትን ተቐዳደምቲ ኤርትራ ኣብ ዓለማዊ መድረኽ ዘጉልሕን ንደገፍቲ ስፖርት ኤርትራ ዓብዪ ሓጎስ ዝፈጠረን ኮይኑ ድማ ተመዝጊቡ ኣሎ። ኤርትራውያን ተቐዳደምቲ ኣብዚ ሕጂ እዋን ኣብ ዝተፈላለዩ ዓበይቲ መድረኻት ዘርእይዎ ዘለዉ ብቕዓት ንስም ሃገሮም ኣብ ዝለዓለ ጠርዚ ስፖርት የድይብዎ ምህላዎም ድማ ዝፍለጥ እዩ። ብኻሊእ ዜናና ድማ መናእሰያት ኤርትራን ቴክኖሎጂካዊ ፈጠራን። ኢሳያስ ዕቑባይ ንቴክኖሎጂን ስነ ጥበባዊ ብልሕን AI ንምስፋሕን ዝገብሮ ዘሎ ጻዕሪ ናእዳ ረኺቡ። ኣብ ውሽጢ ሃገርን ወጻእን ዝነብሩ መናእሰያት ኤርትራውያን ንሃገሮም ብዘመናዊ ቴክኖሎጂ ኣቢሎም ሓንቲ ካብተን ቀንዲ ማእከላት ምዕባለ ክፍለ ዓለም ኣፍሪቃ ንምግባር ብትግሃት ይሰርሑ ከም ዘለዉ ተገሊጹ። ሓደ ካብቶም ኣብዚ ዓውዲ እዚ ብሉጽ ኣብነት ዝኾኑ መንእሰያት፣ ቴክኒካዊ ክእለቱ ምስ ሃገራዊ ራእይ ኣወሃሂዱ ዝሰርሕ ዘሎ እቲ ሓደ ድማ ኢሳያስ ዕቑባይ እዩ። ኢሳያስ ኣብ ዓለማዊ ማእከላት ቴክኖሎጂ ብምምሃር ዝቐሰሞ ፍልጠት ኣብ ሃገሩ ንምስፋሕ ኣብ ክልተ ዞባታት ኤርትራ ናይ ቴክኖሎጂ ክፋላት ብምኽፋት ንመንእሰያት ኣብ ምፍራይን ምምሃርን ዕዙዝ ግደ ድማ ይጻወት ኣሎ። እዚ መንእሰይ ምሁር ብዘይካዚ ኣብ ባይታ ዝገብሮ ዘሎ ወፍሪ ኣብ ሃገራዊ ቴሌቪዥን ኤርትራ ብዛዕባ ዘመናዊ ቴክኖሎጂ፣ ስነ ጥበባዊ ብልሒ ኣፍሪካ ኢንተለጀንስ ዘምህር ህቡብ መደብ ብምቕራብ ኣብ መንጎ ሕብረተሰብ ንቑሕ ቴክኖሎጂ ንምስፋሕን ይሰርሕ ምህላዉ ድማ ይገልጽ። ቴክኖሎጂ ስነ ጥበባዊ ብልሒ AI ንመጻኢ ሃገራዊ ምዕባለ ኤርትራን ዞባናን ብኸመይ ክንጥቀመሉ ንኽእል ኣብ ዝብል ዛዕባ ብዛዕባ ዘተኮረ ገምጋም ዘካፈለ ኢሳያስ፣ መንእሰያት ኤርትራ ምስዚ ሓድሽ ምዕባለታት ዓለም ክግስግሱ ዘለዎም ተወፋይነት ዘተባብዕ ምዃኑ ድማ ኣመልኪቱ። ኢሳያስ ዕቑባይ ሓደ ካብቶም ብውልቃዊ ተበግሶኦም ሞያዊ ብቕዓቶም ንኤርትራ ናብ ዲጂታል ምዕባለ ንምስግጋር ቃልሲ ዘካየዱ ዘለዉ ሓያላት መንእሰያት ዜጋታት ምዃኑ እቲ ጸብጻብ ድማ ብዝርዝር ኣስፊርዎ ይርከብ። ብኻሊእ ዜናና ድማ ተመረቕቲ ኮሌጅ ሕርሻ ሓመልማሎ ውሕስነት ምግቢ ሃገር ንምርግጋጽ ዘለዎም ጽኑዕ ውሕስነት ኣረጋጊጾም። ኣብ ኮሌጅ ሕርሻ ዝተመረቑ መንእሰያት ሃገርና ኤርትራ ዝሓዘቶ ዓብዪ ሃገራዊ ዕላማ ውሕስነት ምግቢ ንምርግጋጽን ምህርታውነት ንምዕባይን ብዝለዓለ ተወፋይነት ክሰርሑ ምዃኖም ቃል ኣትዮም። እቶም ተመረቕቲ ኣብቲ ናይ ምረቓ ስነ ስርዓት ኣብ ዘስምዕዎ ቃል፣ ኣብ እዋን ትምህርቶም ዘጥረይዎ ዘመናውን ሳይንሳውን ፍልጠት፣ ተግባራዊ ክእለትን ኣብ ባይታ ንምትርጓም ድልዋት ምህላዎም ኣፍሊጦም። እዞም ሓደስቲ ተመረቕቲ ቀንዲ ዕላምኦም ንሓረስቶት ብሳይንሳዊ መንገዲ ብምድጋፍ ፍርያት ንምዕባይ፣ ብኽነት ፍርያት ንምቕናስን ነባሪ ዝኾነ ሕርሻዊ ኣገባብ ንምስፋሕ ምዃኑ ድማ ኣስሚሮምሉ። እዚ ምንቅስቓስ እዚ ንሕብረተሰብና ካብቲ ልሙድ ኣገባብ ሕርሻ ናብ ዝተራቐቐን ዝሓሸ ውጽኢት ዘምጽእን ዘመናዊ ሕርሻ ንምስግጋር ዓብዪ ተራ ከም ዘለዎ ድማ ይግመት። ኣብዚ ዓመት እዚ ካብዚ ኮሌጅ ብጠቕላላ 375 ተምሃሮ ዝተመረቑ ኮይኖም፣ ካብዚኦም ድማ እቶም 20 ብሉጻት ውጽኢት ዘመዝገቡ ምዃኖም ድማ እቲ ጸብጻብ ሓቢሩ። እዚ ብቑዕን ብሳይንስ ዝሰልጠነ ሓይሊ ሰብ ምፍራይ፣ እቲ ሃገር ኣብ ዓውዲ ሕርሻ ብርእሰ ምርኮሳ ንምብጻሕ ተካይዶ ዘላ ሃገራዊ መደባት ዓብዪ ደገፍ ክኸውን ትጽቢት ይግበረሉ። እቶም ተመረቕቲ ኣብ መወዳእታ፣ እቲ መንግስቲ ኤርትራ ምምሃርን ምስትምሃርን መንእሰያት ዝገብሮ ዘሎ ወፍሪ ብተግባርን ብስራሕን ንምምላስ ቃል ከም ዝኣተዉ ድማ ተገሊጹ። እዚ ከምዚ ኢሉ እንከሎ ድማ ኮሌጅ ምህንድስናን ቴክኖሎጂን ማይ ነፍሒ ንህዝብን መንግስትን ኤርትራ ብተወፋይነት ከገልግሉ ድማ ቃል ኣትዮም። ኮሌጅ ምህንድስናን ቴክኖሎጂን ማይ ነፍሒ ኣብ ዘመናዊ ቴክኖሎጂን ምህንድስናን ዘሰልጠኖም ተምሃሮ ኣመሪቑ። እቶም ተመረቕቲ ኣብ ናይ ስነ ስርዓት ምርቓ ከም ዝገለጽዎ፣ እዛ ዕለት እዚኣ ነታ ብነጻ ትምህርቲ ክረኽቡ ዝገበሮም ህዝብን መንግስትን ብተወፋይነት ክኽሕሱ ቃል ዝኣትውላ ታሪኻዊት ዕለት ምዃና ኣገንዚቦም። እቶም ሓደስቲ ኢንጂነራት ነቲ ንዓመታት ብብቕዓት ክቐስምዎ ዝጸንሑ ክለሰ ሓሳብ ፍልጠት ሕጂ ኣብ ባይታ ብተግባር ንምትርጓም ኣብ ሃገራዊ ህንጸት ንጡፍ ተሳትፎ ንምግባር ፍጹም ድልውነት ምህላዎም ሓቢሮም።